ዜና እንሆ። ዜና ዘቕርበልኩም ናጽነት በርሄ። ከምቲ ልሙድ ኣርእስታት ክቐድም። ሚኒስትሪ ጉዳያት ወጻኢ ንወንጃሊ ክስታት ክፍሊ ጉዳያት ወጻኢ ኣሜሪካ ዝነጽግ መግለጺ ኣውጺኡ። ኣብ ዞባ ደቡብ ኣብ ተልእኾ መኸተን ልምዓትን ተዋፊሩ ንዝርከብ ሓይሊ ምክልኻል ኤርትራ ናይ ምዝንጋዕ መደብ ተኻይዱ። ኣብ ዞባ ዓንሰባ ምርጫታት ኣካየድቲ ፈደረሽናት ስፖርት ተኻይዱ። ብምቕራጽ ደረቕን ተንቀሳቓስን ስእሊ ዝሰልጠኑ ኣባላት ሓይልታት ምክልኻል ተመሪቖም። ኣብ ከተማ ደቀምሓረ ትሕዝቶ ሃገራዊ ባንክ ደም ንምስሳን ልዕሊ 700 ከረጺት ደም ተለጊሱ። ቻይናን ሩስያን ስትራተጂካዊ ዝምድናአን ንምድንፋዕ ኣበርቲዐን ከም ዝሰርሓ ኣፍሊጠን። ዝበዝሑ ኣሜሪካውያን ሃገሮም ኣብ ዒራቕ ዘካየደቶ ወራር ግጉይ ምንባሩ ከም ዝገልጹ መጽናዕታዊ ጸብጻባት ሓቢሮም። ዓለማዊ ዋዒ ካብ 1.5 ዲግሪ ሴንቲግሬድ ከይሓልፍ ንምግታእ ዝካየድ ዘሎ ጻዕሪ ክሰምር ከም ዘይክእል ተኣሚቱ። ዝርዝር ዜና። ሚኒስትሪ ጉዳያት ወጻኢ ኤርትራ፣ ጸሓፊ ጉዳያት ወጻኢ ኣሜሪካ ንዘውጽኦ ወንጃሊ ክስታት ዝነጽግ መግለጺ ኣውጺኡ። እቲ ክስታት ከም ወትሩ ኣብ መርትዖ ዘይተመስረተን ጭብጢ ዘይብሉን ምዃኑ ዘነጸረ ሚኒስትሪ ጉዳያት ወጻኢ፣ ኣካልን መቐጸልታን ናይቲ ምምሕዳር ኣሜሪካ ኣብ 2009 ኣንጻር ኤርትራ ክኽተልዎ ዝጸንሑ ዘይሓላፍነታዊ ተጻባኢ መርገጺ ከም ዝኾነ ገሊጹ። ሚኒስትሪ ጉዳያት ወጻኢ ኤርትራ ብተወሳኺ፣ እዚ ሕጂ ዝካየድ ዘሎ ሕሱር መሰይጠኒ ዘመተ ብፈጠራዊ ጠቐነን ታህዲድን ንኤርትራን መንግስቲ ኢትዮጵያን ጅሆ ሒዝካ ንመናቖቲ ምትእትታው ምስምስ ንምሕዛእ ከም ዝኾነ ብምንጻር፣ ሞራላውን ሕጋውን ተሓታትነት ምስ ጂኦፖለቲካዊ ቀዳምነታት ኣሜሪካ ክተሓጋገዝ፣ ይቕሬታ፣ ክተሓሓዝ ግቡእ ኣይኮነን ኢሉ። ምሉእ ትሕዝቶ መግለጺ ሚኒስትሪ ጉዳያት ወጻኢ ኤርትራ ድሕሪ ዜና ክቐርብ እዩ። ኣብ ዞባ ደቡብ ኣብ ተልእኾ መኸተን ልምዓትን ተዋፊረን ንዝርከባ ኣሃዱታት ምክልኻል ኤርትራ፣ ከምኡ እውን ኣብ ከባቢ ዶባት ንዝርከብ ሰራዊት ፈደራል ኢትዮጵያ ሓባራዊ ናይ ምዝንጋዕ መደብ ተወዲቡ። ኣብዚ ብእዚ ማእከል ተወዲቡ ብ18 መጋቢት ኣብ ገለባ ንኡስ ዞባ ሰንዓፈ ዝተኻየደ እንግዶት፣ ላዕለዎት ሰብ መዝን ኣዘዝትን ሰራዊት፣ ከምኡ እውን ወከልቲ ህዝብን ካብ ኣስመራ ዝተበገሱ ኣባላት ማሕበር ምትሕግጋዝ ክፍሊ ዜና ነበር ገዳይም ተጋደልቲ ተሳቲፎም ነይሮም። ኣዛዚ እዚ ማእከል ብሪጋደር ጀነራል ተኽለ ክፍላይ ኣብ ዘስምዖ ቃል፣ እቲ መደብ ንጸጥታን ድሕነትን ክልቲኡ ህዝብታት ሓቢሩ ዝተቓለሰ ሰራዊት ኤርትራን ኢትዮጵያን ንምምጓስ በቲ ሓደ፣ ኣብ መንጎ ክልቲኡ ህዝብታት ዝህሉ ርክባት ንምድልዳል ድማ በቲ ካልእ ዓሊሙ ከም ዝተወደበ ሓቢሩ። ኣብ ዝሓለፈ ክልተ ዓመት ሰላምን ምርግጋእን ናይዘን ጎረባብቲ ሃገራት ንምህዋኽ ንዝተላዕለ ሽርሒ ንምብርዓን ዝተራእየ ውህደትን ጅግንነትን ብዝግባእ ክገልጽን ክስንድን ከም ዝግባእ ዘዘኻኸረ ብሪጋደር ጀነራል ተኽለ ክፍላይ፣ ህዝብን ምምሕዳራትን ዞባ ደቡብ ንዝገብሮ ቀጻሊ ሞራላውን ንዋታውን ደገፍ ኣመስጊኑ። ኣዛዚ ናይቶም ኣብቲ እንግዶት ዝተሳተፉ ኣባላት ፈደራል ሰራዊት ኢትዮጵያ ብሪጋደር ጀነራል ካሳ ደምለ ብወገኑ፣ ህዝብን ሰራዊትን ኤርትራ ኣብ ልዕሊኦም ንዘርኣዮ ሓልዮትን ክብርን ከምኡ እውን ዝገበሮ ደገፍ ፈጺሙ ዝርሳዕ ከም ዘይኮነ ብምጥቃስ፣ በዚ ተፈጢሩ ዘሎ ዕድል ህዝብታት ክልቲኤን ሃገራት ጸጥትኡ ተዋሒሱ ኣብ ጎደና ልምዓትን ቁጠባዊ ዕቤትን ኣብ ዝበረኸ ደረጃ ንኽበጽሑ ብውህደት ከም ዝስራሕ ኣረጋጊጹ። እቲ መደብ ፍሉጣት ገዳይም ስነ ጥበባውያን ከምኡውን ጉጅለ ባህሊ እዚ ማእከል ብዘቕረብዎ ሙዚቃዊ መሰናድኦታት ደሚቑ ነይሩ። ኣቐዲሙ እውን ኣብ ንኡስ ዞባ ሰንዓፈ ኣብ ገለባ መነኩሰይቶ መደረን ጻዕዳ ኮርሶን፣ ኣብ በሪኽ ሑጻ ንኡስ ዞባ ማይ ዓይኒ፣ ኣብ ገዛ ሓምለ ንኡስ ዞባ ዓዲ ዃላ፣ ኣብ ምድፋእ ዋልታ ንኡስ ዞባ እምኒ ሓይሊ፣ ኣብ ጾሮና ንኡስ ዞባ ጾሮና፣ ኣብ ማይ ምነ ንኡስ ዞባ ማይ ምነ፣ ከምኡ እውን ኣብ ዞባ ጋሽ ባርካ ንኡስ ዞባ ሻምብቆ፣ ንኡስ ዞባ ባረንቱ፣ ንኡስ ዞባ ላዕላይ ጋሽ፣ ንኡስ ዞባ ጎልጅን ንኡስ ዞባ ሎጎ ዓንሰባን ብህዝቢ ዝተወደበ ተመሳሳሊ እንግዶታት ተኻይዱ ምንባሩ ዝዝከር እዩ። ኣብ ዞባ ዓንሰባ ካብ 2019 ክሳብ 2022 ኣብ ስራሕ ንዝጸንሑ ኣካየድቲ ፈደረሽናት ኩዕሶ እግሪ፣ መርበብን ሰኪዐትን ከምኡውን ኣትለቲክስን ያታዊ ስፖርትን ንምትካእ ካብ 17 ክሳብ 19 መጋቢት ምርጫታት ተኻይዱ። ኣብ ከተማ ከረን ኣብ ዝተኻየደ ስነ ስርዓት ዋና ዳይሬክተር ክፍሊ ባህልን ስፖርትን ኣቶ ስራጅ ሓጂ ኣብ ዝሃቦ ቃል፣ ስፖርታዊ ንጥፈታት ሃገርና ንምዕንባብ ኩሉ ዜጋ ክዋስኣሉን ክሳተፈሉን ዝግባእ ምዃኑ ብምጥቃስ፣ ዝምረጹን ዝተመርጹን ብቕንዕናን ተወፋይነትን ክሰርሑን ንትንሳኤ ስፖርት ክውፈዩን ተላብዩ። ቃል ኣሰናዳኢት ኮሚተ ምርጫ ኣካየድቲ ፈደረሽናት ዞባ ዓንሰባ ዘቕረበ መምህር ክፍላይ ዓንደሚካኤል ብወገኑ፣ ንማሕበረሰብ ስፖርት ብሓፈሻ ኣብ ዝሓለፈ ዓመታት ብተወፋይነት ከገልግሉ ንዝጸንሑ ድማ ብፍላይ ድሕሪ ምምስጋን፣ ብመሰረት ብኮሚሽን ባህልን ስፖርትን ዝወጸ ሕጋጋት ቅጥዕታት ብምድላው እቲ መስርሕ ከም እተኻየደ ገሊጹ። ኣብቲ ኣጋጣሚ ን4 ዓመታት ንዘገልገሉ ኣካየድቲ ፈደሬሽናት ናይ ምስጋና ወረቐት ተዓዲሉ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ኣብ ዘስምዖ ቃል፣ ስፖርት ኮማዊ ሰረት ሒዙ ንኽዕንብብን ንኽዓብን ከቢድ ስራሕን ረዚን ሓላፍነትን ከም ዝሓትት ብምዝኽኻር፣ ንትንሳኤ ስፖርት ዝግበር ወፍሪ ንሓደ ኣካል ዝሕደግ ዕማም ስለ ዘይኮነ፣ ኩሉ ኣካል ሕብረተሰብ ክሳተፎን ከበርክተሉን ዝግባእ ሃገራዊ ዕማም ከም ዝኾነ ኣተሓሳሲቡ። ኣብ መወዳእታ፣ ጭውነት ዝተሓወሶ ስፖርታዊ ንጥፈታት ክሰላሰል፣ ኪኖ ተሳታፍነት ድማ ናይ ምውድዳር መንፈስ ክኹስኮስ ተላብዩ። መኮነን ሓበሬታን ጎስጓስን ሚኒስትሪ ምክልኻል ንክልተ ኣዋርሕ ብምቕራጽ ደረቕን ተንቀሳቓስን ስእሊ ዘሰልጠኖም 19 ኣባላት ተወርዋሪ እዚ ብ21 መጋቢት ተመሪቖም። ኣብቲ ኣጋጣሚ ምክትል ሓላፊ መኮነን ሓበሬታን ጎስጓስን ሚኒስትሪ ምክልኻል ሜጀር ፍስሃየ ተኽላይ ኣብ ዘስምዖ ቃል፣ ዕላማ እቲ ስልጠና ነፍሲ ወከፍ ኣሃዱ ዝተፈጸመ ቅያታት ባዕላ ክትስንድ ኣብ እትኽእለሉ ደረጃ ንምብጻሕ ከም ዝኾነ ብምሕባር፣ ሰልጠንቲ ነዚ ተገንዚቦም ንዝቐሰምዎ ትምህርቲ ብግብሪ ክሰርሕሉ ኣዘኻኺሩ። ኣብ መወዳእታ ንተመረቕቲ ወረቐት ምስክር፣ ንኣሰልጠንቲ ድማ ወረቐት ምስጋና ተዓዲሉ። ኣብ ከተማ ደቀምሓረ ተምሃሮ ኣብያተ ትምህርቲ ካልኣይ ደረጃን ስነ ኪነትን ትሕዝቶ ሃገራዊ ባንክ ደም ንምስሳን ብዝወሰድዎ ተበግሶ፣ ካብ 16 ክሳብ 19 መጋቢት 703 ከረጺት ደም ለጊሶም። እቲ ዝተለገሰ ደም 612 ከረጺት ብተምሃሮ ቤት ትምህርቲ ካልኣይ ደረጃ፣ 91 ከረጺት ድማ ብተምሃሮ ቤት ትምህርቲ ስነ ኪነት ዝተለገሰ ኮይኑ፣ ውጽኢት ናይቲ ብምትሕብባር ሃገራዊ ባንክ ደምን ሃገራዊ ማሕበር ወሎንታውያን ለገስቲ ደምን ዝካየድ ውሁድ ጎስጓሳት ምዃኑ ኣብቲ ኣጋጣሚ ተሓቢሩ። ኣብ ሃገራዊ ባንክ ደም ሓላፊ ኣገልግሎት ልግሲ ደም ኣቶ መሓሪ ኣብርሃም ኣብ ዝሃቦ ሓበሬታ፣ ተምሃሮ ካልኣይ ደረጃ ደቀምሓረ ንዘርኣይዎ ዕዙዝ ተሳትፎ ብምምጓስ፣ እዚ ኣብነታዊ ተበግሶ ብኻልኦት ኣብያተ ትምህርቲ ክሰዓብ ጸዊዑ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ቻይናን ሩስያን ስትራቴጂካዊ ዝምድነአን ንምድንፋዕ ኣበርቲዐን ከም ዝሰርሓ ኣፍሊጠን። እዚ ዝተሓበረ ኣብ ሩስያ ናይ ሰለስተ መዓልታት ዑደት ዘካይድ ዘሎ ፕረዚደንት ሺ ጂንፒን ትማሊ 20 መጋቢት ምስ ሩስያዊ መዘንኡ ፕረዚደንት ቭላድሚር ፑቲን ኣብ ከተማ ሞስኮ ኣብ ዘካየዶ ርክብ እዩ። ክልቲኦም መራሕቲ ዲፕሎማስያዊ፣ ቁጠባውን ጸጥታውን ዝምድና ሃገራቶም ንምምዕባል ቀጻሊ ምምኻርን ርክባትን ከም ዝካየድ ሓቢሮም። እዚ ከምዚ ኢሉ እንከሎ፣ ፕረዚደንት ቭላድሚር ፑቲን ሃገሩ ኲናት ዩክሬን ብዘተ ንምፍታሕ ቅሩብነት ከም ዘለዋ ኣብቲ ምስ ፕረዚደንት ሺ ጂንፒን ዘካየዶ ርክብ ገሊጹ። ሩስያ ነቲ ጉዳይ ብዝምልከት ቻይና ንዘቕረበቶ 12 ነጥብታት ዝሓዘ እማመ ከም እትቕበሎን ክትሰርሓሉ ድልውቲ ከም ዘላን እውን ፕረዚደንት ፑቲን ኣነጺሩ። ይኹን እምበር፣ ካብ ፈለምኡ ነቲ ኲናት ከጓሃህር ዝጸንሐ ብኣሜሪካ ዝምራሕ ኪዳን ሰሜን ኣትላንቲክ ኔቶ ብዘተ ከይዓርፍ ዕንቅፋት ይፈጥር ከም ዘሎ ፕረዚደንት ፑቲን ወቒሱ። ፕረዚደንት ቻይና ሺ ጂንፒንግ ብወገኑ ኣብ ዝሃቦ ጋዜጣዊ መግለጺ፣ ኣብ ካልኦት ሃገራት ጸብለልታ ዘለዋ ሃገር ኮነ ኣድማሳዊ ዝኾነ ምሕደራ የለን፣ ከምኡ እውን ኣህጉራዊ ስርዓት ከምዚ ክኸውን እዩ ዘለዎ ኢላ ንኻልኦት ሃገራት እተስተምህር ሃገር ክትህሉ ከም ዘይግባእ ኣስሚሩሉ። ሺ ጂንፒንግ ኣስዒቡ፣ ሓባራዊ ረብሓን ብልጽግናን ወዲ ሰብ ዝረጋገጽ ኣብ ዝተኸፋፈለትን ዘይርግእትን ዓለም ዘይኮነ፣ ኣብ ጥምርትን ሰላም ዝሰፈናን ከም ዝኾነ ኣገንዚቡ። ብገምጋም ኣስታት 60 ሚእታዊት ኣሜሪካውያን ሃገሮም ቅድሚ 20 ዓመታት ኣብ ዒራቕ ዘካየደቶ ወራር ግጉይ ስጉምቲ ምንባሩ ከም ዝገልጹ መጽናዕታዊ ጸብጻባት ሓቢሮም። እቲ ኣብ ዒራቕ ኣዕነውቲ ኣጽዋር ከም ዘሎ ኣመሳሚስካ ዝተኣወጀ ወራር፣ ብዘይካ ሰብኣዊ፣ ቁጠባውን ጸጥታውን ክሳራታቱ ካልእ ፋይዳ ከም ዘይነበሮ ኣብቲ ጸብጻብ ተጠቒሱ ኣሎ። ብሰንኪ እቲ ኣብ 2003 ዝተኻየደ ወራርን ዝሰዓበ ጸጥታዊ ቅልውላውን ልዕሊ 1 ሚልዮን ዒራቓውያን ከም እተቐትሉን ሚልዮናት ካልኦት ከም እተመዛበሉን ይግለጽ። በቲ ግዳማዊ ምትእትታው ዒራቕ ብቐሊሉ ክትወጾ ኣብ ዘይትኽእል ጸጥታውን ቁጠባውን ዓዘቕቲ ተሸሚማ ከም ዘላ ናይ ቀረባ ተዓዘብቲ ይጠቕሱ። ኣሜሪካ ወተሃደራዊ ተልእኾኣ ኣብ ዒራቕ ገና ከም ዘየብቅዐ ዝሕብሩ ጸብጻባት፣ ዕላማ እቲ ተልእኾ ብቐንዱ ጸጋታት ንምዝማት ምዃኑ የረድኡ። ኣብዚ ናይ 20 ዓመታት ወተሃደራዊ ወፍሪ፣ ኣሜሪካ ልዕሊ 4 ትሪልዮን ዶላር ዝዋግኡ ነዳዲ ዒራቕ ከም ዝገዓዘት እዩ ዝሕበር። ኣሜሪካ ኣብ ዒራቕ ጥራይ ዘይኮነት፣ ኣብ ሶርያን ካልኦት ሃገራትን እውን ጸጋታት ንምዝማት ዝዓለመ ወተሃደራዊ ወፍርታት ተካይድ ከም ዘላ ይፍለጥ። ኣሜሪካ ናይ ስግረ ባሕሪ ወተሃደራዊ ወፍሪ ካብ ዘካይዳ ሃገራት ኣብ ቀዳማይ ተርታ ከም ትስራዕ እዩ ዝግለጽ። ገምጋም ዓለማዊ ዋዒ ካብ 1.5 ዲግሪ ሴንቲግሬድ ከይሓልፍ ንምግታእ ዝካየድ ዘሎ ጻዕሪ ክሰምር ዘሎ ተኽእሎ ትሑት ምዃኑ ውድብ ሕቡራት ሃገራት ኣጠንቂቑ። እዚ ውድብ ነዚ መጠንቀቕታ እዚ ዘመሓላለፈ፣ ሃገራት ነዚ ጠንቂ ክሊማዊ ዋዒ ኮይኑ ዘሎ ተጠቃምነት ከሰል ብዝሰፍሐ መልክዑ ይቕጽልኦ ከም ዘለዋ ብምሕባር እዩ። ንጹህ ጸዓት ንምጥቃም ዘኽእል ስጉምቲ ክሳብ ዘይተወስደ፣ ገምጋም ዓለማዊ ዋዒ ክሳብ 2030 ነቲ ናይ 1.5 ዲግሪ ሴንቲግሬድ ገደብ ክሓልፎ ከም ዝኽእል ሕቡራት ሃገራት ኣሚቱ ኣሎ። ካብ ጠንቅታት ዓለማዊ ዋዒ ዝኾነ ጋዝ ካርቦን ዳይኦክሳይድ ኣብዚ እዋን እዚ ኣብ ህዋ ኣብ ዝለዓለ ደረጃኡ በጺሑ ከም ዘሎ ዝጠቐሱ ጸብጻባት፣ ብሰንኩ ዓለምና ካብ ዝሓለፈ 125,000 ዓመታት ዝወዓየት ኮይና ምህላዋ ኣረዲኦም። ክሊማዊ ምምዝባል ንምግታእ በብዓመቱ ክካየድ ዝጸንሐ ኣህጉራዊ ዋዕላታት፣ ኪኖ ተስፋ ዝህብ ስምምዓት ተግባራውነቱ ኣብ ባይታ ከም ዘይተራእየ ይፍለጥ። ብደረጃ ዓለም ዝኽሰት ዘሎ ባርዕ ጫካታት፣ ዕልቕልቕ፣ ክቱር ዋዒ፣ ምምካኽ በረድን ዝርከቦ ባህርያዊ ሓደጋታት ሳዕቤናት ክሊማዊ ነውጺ ምዃኑ ጸብጻባት ይገልጹ። ዝኸበርኩም ሰማዕትና፣ ዜና ንምዝዛም ኣርእስታቱ ክደግመልኩም። ሚኒስትሪ ጉዳያት ወጻኢ ንወንጃሊ ክስታት ክፍሊ ጉዳያት ወጻኢ ኣሜሪካ ዝነጽግ መግለጺ ኣውጺኡ። ኣብ ዞባ ደቡብ ኣብ ተልእኾ መኸተን ልምዓትን ተዋፊሩ ንዝርከብ ሓይሊ ምክልኻል ኤርትራ ናይ ምዝንጋዕ መደብ ተኻይዱ። ኣብ ዞባ ዓንሰባ ምርጫታት ኣካየድቲ ፈደረሽናት ስፖርት ተኻይዱ። ብምቕራጽ ደረቕን ተንቀሳቓስን ስእሊ ዝሰልጠኑ ኣባላት ሓይልታት ምክልኻል ተመሪቖም። ኣብ ከተማ ደቀምሓረ ትሕዝቶ ሃገራዊ ባንክ ደም ንምስሳን ልዕሊ 700 ከረጺት ደም ተለጊሱ። ቻይናን ሩስያን ስትራተጂካዊ ዝምድነአን ንምድንፋዕ ኣበርቲዐን ከም ዝሰርሓ ኣፍሊጠን። ዝበዝሑ ኣሜሪካውያን ሃገሮም ኣብ ዒራቕ ዘካየደቶ ወራር ግጉይ ምንባሩ ከም ዝገልጹ መጽናዕታዊ ጸብጻባት ሓቢሮም። ዓለማዊ ዋዒ ካብ 1.5 ዲግሪ ሴንቲግሬድ ከይሓልፍ ንምግታእ ዝካየድ ዘሎ ጻዕሪ ክሰምር ከም ዘይክእል ተኣሚቱ። ዜና ኣብዚ ይፍጸም።